ትርሓስን ሙልጌታን ብጣዕሚ ዝፋቐሩ ፍቑራት እዮም። 2 ዓመታት ብጽኑዕ ፍቕሪ ኣሕሊፎም ትርሓስ ኩነታት ብዘይምፍቃዶም ትምህርታ ልዕሊ 10 ክፍሊ ኣይቀጸለትን። ይኹን ደኣ እምበር ሙልጌታ ካብ ዩኒቨርሲቲ ተመሪቑ ስራሕ ይደሊ ኣሎ። ስራሕ ምስ ረኸበ ብሓደ ከም ዝነብሩን ንሳ ከም ትተዳልዮ ኮሌጅ ኣትያ ከም ትመሃር ተዘራሪቦም ዝሓለፈ 1 ዓመት ኣብ ሓደ ክዳን መሸጢ ቦታ ተቆፂራ እንትትሰርሕ ካብቲ ደሞዝ ምንኣሱ ተወሳኺ ብዙሕ ትዕግስቲ ዝፈታተኑ ጸገማት ኣጋጢሞምዋ ግና ምስ ሙሉጌታ ከም ዘተዓራሪዎ ብምሕሳብ ተስፋ ጌራ ተዓጊሳቶም። ሕዚ ሙሉጌታ ተመሪቑ እዩ። ክልቲኦም ተስፋ ዝገብሩሉ ስራሕ ክሳብ ዝረክብ ይጽበዩ ኣለዉ። ስራሕ ምርካብ ግና ቀሊል ኣይነበረን። ድሕሪ ወርሕ ግና ሙሉጌታ ስራሕ ረኸበ። ናይ ክልቲኦም ተሓጓስ ካብ መጠን ንላዕሊ ኾነ። ወኢሉ ምስ ሓደረ ግና ዓብዪ ዝመሰሉ ስራሕ እቲ ደሞዝ በብቦትኡ ምስ ሓዘ ካብ መሰረታዊ ድሌት ዝሓልፍ ኣይነበረን። ብፍላይ ንትርሓስ ናብ ኮሌጅ ንምእታው ተነኣሰ 1 ዓመት ምጽባይ ናይ ግድን ነበረ። ናይ ሙሉጌታ ስራሕ መሓዝ ብምሕንጣው ትጽበ ነበረት ትርሓስ ግና ብሓደ ግዘ ናብ ተስፋ ምቑራጽ ኣእተዋ። ኣብ ቀረባ እዋን ብሓደ ንምጥርናፍ ሓሳብ ዝነበራ ትርሓስ ነበረት። ካብ ቀረባ እዋን ጀሚራ ግና ኣልዒላትሉ ኣይትፈልጥን። ሙሉጌታ ብዝረኽቦ ቅርሺ ሕጉስ ዋላ ተዘይኮነ ጽባሕ ዝሓሸ ደሞዝ ዝሓሸ ቦታ ክሰርሕ ከም ዝኽእል ሕዝውን ተስፋ ብምግባር ኣይማረረን። ትርሓስ ግና ተስፋ ምግባር ሰልችዋ። ሓደ መዓልቲ ተራኺቦም ከፊሎም እናዋግዑ ሕዚ በዚ ደሞዝ ዲና ብሓደ ንነብር ክትብል ጠየቐቶ። ንዕገሶ 1 ዓመት ጥራሕ ኢና ኩሉ ነገር ከም ዘለዎ ኣይቕጽልን ተወሳኺ ስራሕ ንምስራሕ ክጽዕርየ ክብል መለሰላ። ትርሓስ ግና ሓንደበት ንደዲላ ንስኻ ግና ዕድመ ልክዕኻ ተስፋ ምግባር ኣይስልችወካን ክትብል ተዛረበቶ። ሙሉጌታ ተገሪሙ ረአያ። ተስፋ ክንቆርጽ ዲኺ ትደሊ ክብል ጠየቓ። ትምህርትኻ ክሳብ ትውድእ ተጸቢካ ወዲእኻ ድማ መሊስካ ስራሕ ክሳብ ትረክብ ተጸቢካ ስራሕ ረኺብካ ሕዚ ድማ ዝሓሸ ስራሕ ክሳብ ትረክብ ክጽቢካ ድየ ክትብል መሊሳ ጠየቐቶ። ድሕሪ ሕዚ ንጽበዮ ነገር የለን ብሓደ ክንነብር ንኽእል ኢና ክብል ተዛረባ። ትርሓስ ከመይ ጌርና ክትብል ጠየቐቶ። ሙሉጌታ እውን እንታይ ክኾን ይኽደሊኺ ንገርንስከ ክብል ጠየቓ። ኣነ በዚ ጉዳይ ምንም ምባል ኣይክእልን ክትብል መለሰትሉ። እሺ ተሓስብዮ ነገር ንገርንሞ ንዘራረበሉ ክብል መሊሱ ጠየቓ። ኣይፈልጥን ኢላ ጸጥ በለት። ትመዓልቲ ንሱ በዚ መልክዕ ንናብ ገዝኦም ተፈላለዩ። ድሕርታ መዓልቲ ክልቲኦም ከም ቀደሞም ምዃን ኣይከዓሉን። ትርሓስ ጸበያ ተቐያየረ። ይኳረዩ። ጸጥ ምስ በላ ጨቕጪቓ ትረኽቦ መሊሶም ቁሩብ ይዘራረቡ እሞ ብንእሽተን ነገር ኮርያ ትረሕቆ። ኣይተፈላለዮም ኣይ ብሓደ ኾይኖም ብኸምዚ ኩነታት ቀጸሉ። በዚ ማእኸል ሙሉጌታ ብግልጺ ሓዳር ንመስረት እሞ ብሓደ ነንበር ክብል ሕቶ ኣቕረበላ። ትርሓስ እውን እዚ ንምግባር ሓሳብ የብለይን ክትብል መለሰትሉ። እሺ መዓዝዩ ዝሓሳብ ዝህልወክ ክብል ጠየቓ። ኣይፈልጥን እርግጸኛ ኣይኮንኩን ክትብል ብሓጺሩ መለሰትሉ። ሙሉጌታ ትርሓስ ትረሕቆ ከም ዘላ እዚ ምልክት ነበረ። ተነኣሰ ብቁልጡፍ እናተራኸቡ ብማእኸሎም ዘሎ ነገር ንኸውግዶ ደለየ። ትርሓስ ግና ዝበለጸ ርሒቓቶ። ጸኒሓ እውን ስልኩ ምልዓል ገደፈቶ። ቅድሚ ሕዚ ከም ዝነበሮ ምጭኽጫኽ ንኽልቲኦም ሓድሽ ነገር ኣይኮነን። ናይ ሕዚ ግና ቅድሚ ሕዚ ካብ ዝነበሮ
ዝገደደዩ ሕዚ ከም ተቐድመ ሕዚ ንደታ ምስ በረደላ ትድውልለያ ኢሉ ክሓስብ ኣይከኣለን። ክረኽባ ሞከረ ግና ስልክ ኣይተልዕልን፣ መልእኽቲ እውን ኣይትምልስን። ሰሙናት ሓሊፎም ወርሒ ገበረ። ኣብ ካልኣይ ወርሖም ሓደ ምሸት ደወለትሉ ብመስተ ኣፋ ተታሒዙ። ልክዕ ድምፃ ምስ ሰምዐ ኣበይ ኣለኸ ሕዚ ክብል ጠየቓ። ሕዚ ንገዛ ኣትየለኹ ግና በዚ ሕዚ ኣበይ ኣለኸ ክብለኒ ዝኽእል ንስኻ ዘይኮንካ ካሊእ ሰብ እዩ ክትብል መለሰትሉ። ሙሉጌታ ኢዱ እንዳተንቀጥቀጠ ታይ ማለት ክዩ ክብል ጠየቓ። ሓቂ ዘረባ የፍቅረካየ ነዚ ድማ ዝሓለፉ ናይ ፍቕሪ ግዘና ምስክረ እዮም። ግና ታይ ዋጋ ኣለዎ? ብናተይ እናትካን ቅርርብ ውሽጢ ናይ መጻኢ ድኻታት ደቀይ ስርኤሉ ዓይነ የብለይን። ታይ ክገብር ከምዚ ክብለካ ከለኹ ክትጉዳእ ትኽእል ኢኻ ድሓንኩን ኢላ ተስልኪ ዓፀወቶ። ሙሉጌታ መሊሱ ደወለላ፣ ኣይተልዕልን። ሙሉእ ለይቱ ብዘይድቃስ ኣሕለፎ። ንግሆ ብኣካል ረኺቡ ከዛርባ ደልየ ግና ክረኽባ ኣይከኣለን። ሕማቕ ሓሳባት ናብ ኣእምርኡ ተመላለስዎ። ምሸት ተዛረበቶ ካብ ርእሱ ኣይወፅን በለ ግና ከመይን ገይሩ ክኢልዎ። ስልካ ካብ ዘይምልዓል ናብ ዘይምስራሕ ሓለፈ። ኣብ እንዳትርሓስ ሰፈር ሓደ ዓብዪ በዓል ሃፍተሎ። ዮናስ ናይ መጀመርታ ወዶም እዩ። ካብኦም ቀፂሉ እውን ዓብዪ ሓላፍነት ኣብ ስራሕ ዘለዎ ዮናስ እዩ። ዮናስ ኣብ ትርሓስ ዓይኑ ካብ ዝዕርፈላ ዋላ ተጸንሐ። ክሳብ ቀረባ እዋን ገጽ ኣይሃበቶን። ኣቦኡ ንስራሕ ኢሎም ዝሃብዎ መኪና ብዙሕ ግዜ ተዘይፋነኹኺ ይብላ ነበረ። ሓደ መዓልቲ ግና እሺላ ኣተወትሉ። እቲ መዓልቲ ንሱ ብልመና ስልካ ወሲዱ ስራሕ ኣብ ዘይብሉ ካብ ስራሕ ክፍደስ ተላ ክቕበላ ጀመረ። ትርሓስ ዮናስ ብናይ ኣሕዋቱ ዓይኒ ትሪኦ ስለ ዝነበረት ትጸልኦ ነይራ። ምስ ተቐራረቡ ግና ንዮናስ ኣይ ከምቲ ዝሓሰበቶን። ዮናስ ካብ ልውሓቱን ንዓኣ ካብ ዘለዎ ፍትወት ተለዓለ ልባ ሂባቶ። ደጋጊሞም ምስ ተራኸቡ ግና ልባ ክሰግእ ጀመረ። ምናልባት ሓደ ሰሙንን ልዕሊኡን ንዝኾን ግዜ ብሓሳብ ተወጢራ ንውሳነ ተሸገረት። ኣብ መወዳእታ እውን ዘለመደቶ መስተሰትያ ኣብቲ መዓልቲ ንሙሉጌታ ቁርፁ ነገረቶ። ድሕሪ መዓልቲ ምስ ዮናስ ፍቑራት ኮኑ። ዮናስ ብፍቕራ ተጸለለ። ድሕሪ ዓመት ንኽምርዓው ወሰኑ። ናይ ዮናስ ቤተሰብ ብፍላይ ኣሕዋቱ ንትርሓስ ብሃፍቲ ደረጃ ናይ ትሑት ናብራ ዘለዎም ቤተሰብ ምዃና ይፈልጡ ስለ ዝነበሩ ንገንዘብ ከም ዝቐረበቶ እርግፀኛ ኾኑ። ኣቦ ዮናስ ብዘይካ ዮናስ ውላድ ኣይኮነሎምን። ኣሕዋቱ ካብ ገዛ ቅርሺ እናጠየቁ ብናይ ባዕሎም ዓለም እናፈጠሩ ዝሕጎሱ እዮም። ዮናስን ትርሓስን ቅድሚ ሓዳር ምምስራቶም ኣሕዋቱ ካብ ምጽራፍ ሓሊፎም ተረኺቦምዋ ምስ ሓዎም ዘለዋ ርክብ ንኽትቋርጽ ኣፈራሪሐንኣ ይፈልጣየን። እዚ ግና ንዮናስ ኣይነገረቶን። ኩሉ ነገር ገዲፋ ምስ ዮናስ ሓዳር መስረተት። እቲ መርዓ ተገበረ ኣብ ሆቴል ነበረ። ትርሓስን ናይ ትርሓስ ቤተሰብን ምቅላል ተጀመረ። ኣብቲ መርዓ መዓልቲ ነበረ። ዮናስን ትርሓስን ብሓደ ምንባር ጀመሩ። ዮናስ ንትርሓስ ናይ ባዕላ ቡቲክ ክኸፍተላ ኣቀደ። ጥንስቲ ብምንባራ ግና ንግዚኡ ኣብ ገዛ ከፍ ክትብል ወሰነ። ዮናስ ክልተ ጓላትን ክልተ ወዳትን ኣሕዋት ኣለውዎ። ኩሎም ንትርሓስ ይጸልእዋ። ቀትሪ ስራሕ ኢሎም ይመጹሞ በሊኦም ሰትዮም ኣየምስግኑን። ትርሓስ ኣብ ማእኸሎም ባእሲ ኸይፍጠር ስለ ትፈርሕ ንዮናስ ኣይትነግሮን። ንትርሓስ
كابدي أوصائي ناب قصاص متصء زمد يبلان نسنون أورحي حدا قزا أيان متين سريعا أبزح الساعات ما يوناس أبقو تعرفا يبلومن سرحومون نمانن آمينوم زهبو يكونن بدعمي بزحنا بانك لقاح اللوم نابن دا يوناس قزاك خدو تلو لقاح زوت أخا نقد سرح اللومبر نقد شنقلو أيكون كان يبلوم يوناس مسرح راح تزخون تايج انقاني يبلو بندات يوناس ترقاق أخبل نبؤو ينقرم يوناس أبؤو أب أبي جنقت كم زلو ولا تتردأ تخقبر كم زلو أي فلتن أبؤو بزوح زحسبوم نجر نبرا حدا معلتي جنقت كقدوم تلو ناستا يساتي جمرو حدا معلت جنا نكو زوتو تيتملسو أمشيو نكو مكينوم كم سينبرت كوينا هيوتهم حالفو ترخبو زن يوناس كم مرتئ نلعلي مرتئ خوينوو جنقتون بعينو كم مرأين لعلي إنا نقروو من تيقبرلهم هيوتهم محلافو أحسنو كابانك تلقيهم أبصرح زوعلو قرشي بنقرات مبلشاو بمقصارهم أيوم أرسو مدفئهم يوناس دحرمو تبقو بانك زلو نبرات حدا بحدا شيطو تلقاح خفلا زقري حفتي نوؤن نحواتن مستخفافلا بزحي نبرن أبلعليو بزقري نجر من كسقاس كي يكال سرح زي فلتو نايونا سحوات الجامنا يوهب النايلوم تازقريتون أو دموا يوناس تخافنو قرشي 100 شح زي ملئ نبرا أبلعليو ترحس وليدا دك إسايا اتوم سنبرو كنتات فتنتي ولا تخونو يوناس تخونتات كم مقبال وزائي من مارزي أي نبرون نبؤو أبز فلتوو هفاتم سوات جناح مكينا كوينو تقوت أرا ترحس ودخل التعامت كساب زملقو جزا خونت دحريو أب حدا دنكوان تقوت إرا مسرح جمرت ترحس سلا ملقيتا مستأيقت ملقيتا سرح بوتا غيرو أب تبق درجة مهلاو سمعت